بسم سلاسي بسم آب وولد ومنفس قدوس أحد أملاك آمين. سلام እግዚአብሔር አምላክ መስኩላትኩም ይኹን ሰዝራ እግዚአብሔር አምላክ ከመይ ውዒልኩም ኣነ እግዚአብሔር ይመስገን ክብሪ ይስፋሕ መድኃኒ ዓለም ኣቦይ ጽቡቕ ውዒለ ከምቲ ኣነ ጽቡቕ ዝወዓልክዎ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ ኣሜን። ስንክሳር ዘወራ ሕዳር ዕለት 2 ስንክሳር ድሰምዕ ዘነብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ደማ ይረክብ ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም ይዝነብር ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ ኣሜን። በዝለማዓንቲ ወርሓዊ በዓል መጥምቀ መለኮት ቅዱስ ዮሃንስ እዩ። ኣብ ኩሉ ዓለማት መኣዝናት ዘለኹም ኩልኹም ህዝበ ክርስቲያን እግዚአብሔር ኣምላኽ ቅዱስ ናይ ቅዱስ ዮሃንስ በቃል ኪዳኑ ይሓልኹም በረኸቱ ይሕድረልኩም ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወላዲተ አምላክ ቅድስት ድንግል ማርያም አደይ ልሳን አንደበት ኩነኒ አሜን። ሕዳር 2 ዝኽበሩ ዓመታዊ ናይ ቅዱሳን በዓላት አባ ጴጥሮስ ሳልስ ይባሃሉ። ሎሚ እንዝክሮም አባ ጴጥሮስ ኣብ ከባቢ 470 ንሊቀ ጵጵስና ኣብ ግብፂ ተሸይሙ ዘገልገለ እዩ። እቲ ወቅቲ መለካውያን ናይ ኣመንቲ ኬለቄዶን ጉባኤ ዝሰልጠንሉ ብምዃኑ ኣብቲ ኩነታት ቁርብ ኣሸጋሪ ነበረ። ቀዳማይ ቤተክርስትያን ንመጀመርያ ግዜ ኣብ ክልተ ዝተኸፈለትሉ ግዜ ብምዃኑ እቲ ፈተና ንጓሶት ቀሊል ከም ዘይከውን ገይርዎ እዩ። እቲ ካልእን ቀንድን ፈተና ግን ኣብቲ ዘመን ዝነበሩ ነገስታት ንመለካውያን ወይ ከዓ ንመናፋቅያን ወጊኦም ንምእመናን ምስዳድ እዩ። አባ ጴጥሮስ ምስ ተመርፀ ኣቀዲሙ ዝገበሮ ሓጋዚ ምድላይ ነበረ። እግዚአብሔር ምስ ረድኦ ድማ ናይታ ዓባይ ሃገር ቁስጥንጥንያ ፓትርያርክ ዝኾነ ንቅዱስ ኣካክዮስ ረኸቦ እሞ ምስኡ ድማ ደብዳቤ ክጽሓሓፍ ጀመረ። ደብዳቤ ክበሃል ግን ከምዚ ንሕና ኣብዚ ዘመን ከም ንጽሕፎ ኣይኮነን። 5 ኣዕማደ ምስጢራት ዝመልኡ ጽሑፋት ደኣ ነበሩ እምበር እዞም ክልተ ኣበው በብሃገሮም እናዘሩ እናሰበኹ ኣብቲ ዘለዎ ቦታ ድማ ክታባት እናጸሓፉ ብሓድነት ስለ ዝቐንዐ ሃይማኖት ተዋህዶ ደኸሙ። ብናይ እግዚአብሔር ምሕረት ድማ ተኸናወነሎም ሰመረሎም እሞ ኣባ ጴጥሮስ በዛ መዓልቲ ክዓርፍ ከሎ መሰሉ ንኻልእ አትናቴዎስ ተክኦ እትናቱ ማዕርግ ማለት እዩ። ካብ ፈጣሪኡ ድማ እሰተ ፍኖት እሰተ ኖሎት ወይ ከዓ ናይ ዋጋ ጓስነቱ ተቐበለ። ኣምላክ ኣበው ጳጳሳት ንኣባጊዑ ብረራሄ ዝሕሉ ጓሶት ይዓድለና ኣሜን። ካብ በረኸቶም ድማ ይኽፈለና ኣሜን። ከምኡውን ቅድስቲ መንፈሳዊት ኮይና ከላ ነፍሳ ግን ዕብዲ ታምሲላ ትነብር ናይ ዝነበረት ናይ ቅድስቲ ኣናሲማ ክነግረኩም። እዛ ቅድስቲ ኣናሲማ ካብ ናይ ደናግል ገዳም መንኩስና ተቐቢላ ብዓቢ ተጋድሎ እትነብር ኮይና ንሳ ግን ንነፍሳ ዕብዲ ታምሲላ ትነብር ነበረት። ለይቲ ከዓ ብጾምን ብጸሎትን ንስጋኣ ብምቕጻዕ ንነፍሳ ተሳቕያ ነበረት። ሰባት ኣብ ዝሪእዋ ግዜ ኣእሙርኣ ዝሰሓተት ከም ዝኾነት ትመስል ነበረት። እተን ገዳማውያን ከዓ ይጸርፋኣ ነበራ። ብጣዕሚ ተጋዳሊ ዝኾኑ ጻድቅ ኣባ ዳንኤል ሓደ መዓልቲ ኣብቲ ናይ ደናግል ገዳም ኣትዩ ነቲ ማዕጾ ኣንኳሕኩሖ እሞ ንሰን ከዓ ዝኸበረ ኣባ ዳንኤል ምዃኑ ፈሊጠን ከፈታሉ። እዛ ቅድስቲ ኣናሲማ ግን ከምኡ ንነፍሳ ዕብዲት ኣምሲላ ኣብ ኣንፈት ስለ ዝተቐመጠት ቅድስቲ ኣናሲማ ነታ እመምኔት መስሓተትዋ ዕብዲት ምዃና ነገረቶም። ኣባ ዳንኤል ግን ዕብዲት ዝመሰለተን ኣናሲማ ዕብዲት ዘይኮነት ብዘይፍሉጥ ብዓቢ ተጋድሎ ትነብር ቅድስቲ ምዃና ነገረን። ዕብዲት መሲላ ትነብር ዝነበረት ብኹለን ከዓ ዕብዲት ዝተባሃለት ቅድስቲ ኣናሲማ ኣባ ዳንኤል ግን ምስጢራ ከም ዝገለጸላ ብጸጋ ስለ ዝፈለጠት ሽዑ ንሽዑ ደብዳቤ ጽሒፋ ንሱ ከዓ ዝኸበርክን ኣሕዋተይ ስለ ዘቐየምኩኽን ስለ ዝበደልኩኽንን ይቕረ በላለይ ኢላ ጽሒፋ ነቲ ደብዳቤ ኣቐሚጣ ከንቱ ውዳሴ ብምጽላእ ገዲፋ ተንጠፈት። ንሰን ከዓ ድሕሪኣ ዳግመ ይርኣየኣን እሞ ቅድስቲ ኣናሲማ ግን ኣብኡ ኣብ በረኻ ከላ
بسلام عرفت ناي قدستي أناسيما رديت بركتا مسكلاتنا يحدر بصلوتا يمحرنا أمين قنبت عسرت حدخ أني عرفت أيو نحنا نناي قدسان أبوتاتنا أملاخ العلق زيابير أملاخ نقول قلدون هلو أمين حدر علت كلتا زخبرو عمتا وناي قدسان بعلات دما أبا بيتروس ليكا باباسات سالس أبا سنتيو ليكا باباسات قدستي ሴትንዋ ነቢይት ቅድስቲ ኣንስጣስያ ወይ ከዓ ኣናሲማ ኣሜን በረኸቶም ይሕደረና ካብ ፍቅሪ ቅዱሳን ኣይፍለየና ኣሜን ዝወደቀ ዝነጠበ ኩሉ ብኣፈ ቅዱሳን ትጓን መላእክቲ ተኣረመለይ ኣሜን ወኣሜን ይበሉ ኩሎም መላእክተ ሰማይ ኣሜን አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሃበኒዮም هديك لنا عبسنا وجاينا كمان هناني نهديك لزع بسلنا يتابع عنك زي استمتت على عدنا النوابالها أنهم كل أكيس مزاكة يتمنجس هايلو سبات العالم عالم آمين بسلامك قدس جبريل ملاك أوزت يا مريم سلام لتشي دينجل بهلناتش ودينجل بسجاتشي إما زافر صباح سلام لتشي بروك تانت مانس وبروك فراكرس كي تفسيف سيت أو مريم ملتا تقع ملتا وداسي ملتا موجس إجزافر مسرك سألو وصليها فكر ولتشي ኢየሱስ ክርስቶስ ከመይ ይስራልና ኃጣዊነ ተማሂፀነበክ ዳንቺ አሜን ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን